ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኢትዮጵያ፣ ድሕሪ እቲ ኣብ መንጎ መንግስትን ህወሓትን ኣብ ሕዳር 2022 ኣብ ደቡብ ኣፍሪቃ ከተማ ፕሪቶርያ ዝተኸተመ ስምምዕ ምቁራጽ ተኹሲ እውን እንተኾነ፣ ገበናት ኲናት ይቕጽል ምህላዉ ብሕቡራት ሃገራት ዝተመዘዙ ክኢላታት ገሊጾም። ኣቦ ወንበር ናይታ ናይ ክኢላታት ጉጅለ መሓመድ ቻንዳ ኦትማን ብ18 መስከረም ኣብ ዘቕረቦ ጸብጻብ፣ ኢትዮጵያ ናብ ደረጃ ሃገር ዝዓረገ ግጭታት ኣንጸላሊዋ ምህላዉ ገሊጹ። ጃምላዊ ቅትለት እውን ቀጺሉ እዩ ዝበለ እቲ ኣቦ ወንበር፣ ብዘይካቲ ኣብ ክልል ትግራይ ዝተፈጸመ ጾታዊ ዓመጽ፣ ዕንወት ከም ኣብያተ ትምህርትን ሆስፒታላትን ዝኣመሰለ ትካላት ወሃብቲ ህዝባዊ ኣገልግሎታትን ኣብ ክልላት ኣምሓራን ኦሮሞን እውን ተመሳሳሊ ክስታት ምህላዉ ኣተሓሳሲቡ። ብፍላይ ኣብ ልዕሊ ህዝቢ ትግራይ ዝተፈጸመ ግፍዕታት ንወለዶታት ዝቕጽል ስምብራት ገዲፉ ምህላዉ ብምዝኽኻር ድማ፣ ተኣማኒ ዝኾነ መስርሕ ፍትሕን ዕርቅን ምክያድ ከም ዘድሊ ኣነጺሩ። ይኹን እምበር፣ መንግስቲ ኢትዮጵያ ነዚ ዝተፈጸመ ግህሰታት ንምግትኡ ይኹን ንምምርማር ከም ዘይተዓወተን፣ ኣብ ክንድኡ ግዳያት ዘይዓግብሉ መሰጋገሪ ናይ ፍትሒ መስርሕ ከተኣታቱ ከም ዝመረጸ እቲ ጸብጻብ ነቒፉ። ኣብ ፖርት ሱዳን ኣብ መንጎ ሰራዊት መንግስትን ምልሻታት ቤጃን ግጭት ከም ዝተኻየደ መርበባት ዜና ዓረብ ሓቢረን። እቲ ብ18 መስከረም ዝተወልዐ ግጭት ኣብ ሰብ ይኹን ንብረት ዘብጽሖ ጉድኣት ኣይተጠቕሰን። መበገሲ እቲ ግጭት እውን ኣይተነጸረን። ወተሃደራውያን ሓይልታት ሱዳን ኣብ 15 ሚያዝያ ኣብ ካርቱም ኲናት ሓድሕድ ካብ ዝውልዑሉ ግዜ ንመጀመርያ እዋን እዩ ኣብ ፖርት ሱዳን ግጭት ዝለዓል ዘሎ። ኣብ ፖርት ሱዳን ግጭት ሰራዊት መንግስትን ምልሻታት ቤጃን ከም ዝተወልዐ ዝንገር ዘሎ፣ ኣቦ ወንበር ሉዓላዊ ቤት ምኽርን ኣዛዚ ሰራዊትን ሱዳን ጀነራል ኣልቡርሃን ናብታ ከተማ ካብ ዝግዕዝ ወርሒ ኣብ ዘይመልእ ግዜ እዩ። እቲ ጀነራል ኣብታ ከተማ መንግስቲ ክምስርት ከም ዝኽእል ዝተፈላለዩ ተንተንቲ ይእምቱ። ዝበዝሐ ክፋል ካርቱም ተቖጻጺሩ ከም ዘሎ ዝንገረሉ ኣዛዚ ፈጣን ሓይልታት ሱዳን ጀነራል ሓምዳን ዶጋሎ ብወገኑ፣ ኣድላይ እንተኾይኑ ናብ ፖርት ሱዳን እውን ክኣትዉ ከም ዝኽእሉ እዩ ገሊጹ። ንሱ ብተወሳኺ፣ ጀነራል ኣልቡርሃን መንግስቲ ናይ ምቋም ስጉምቲ እንተወሲዱ፣ ንሱ ብወገኑ ኣብ ካርቱም ካልእ መንግስቲ ከም ዘቐውም ኣጠንቂቑ። ብኮንጎ ብራዛቪል ኣብ ትፍለጥ ሪፓብሊክ ኮንጎ ን39 ዓመታት ስልጣን ብሒቱ ንዘሎ ፕሬዚደንት ደኒስ ሳሱ ንጌሶ ንምእላይ ፈተነ ወተሃደራዊ ዕልዋ ከም ዝተኻየደ ዝተፈላለያ መረባት ዜና ገሊጸን። እንተኾነ፣ መንግስቲ እታ ሃገር እቲ ኣብ ዝሓለፈ ሳልስቲ ተፈቲኑ ዝተባህለ ዕልዋ ሓሶት እዩ ክብል መግለጺ ኣውጺኡ። ግዝኣት ፈረንሳ ኣብ ዝነበራ ሓሙሽተ ሃገራት ምዕራብ ኣፍሪቃ ድሕሪ ዝተኻየደ ተኸታታሊ ዕልዋታት፣ ናብ ካልኦት ሃገራት እውን ክልሕም ከም ዝኽእል መጠንቀቕታታት ክውሕዝ ጸኒሑ እዩ። ወዲ 79 ዓመት መራሒ እታ ሃገር ሳሱ ንጌሶ ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት ንምስታፍ ናብ ኣሜሪካ ከተማ ኒውዮርክ ኣብ ዝገሸሉ እዋን እዩ ብማሕበራዊ ሜድያ ዕልዋ ከም ዝተፈጸመሉ ተጋዊሑ። ኮንጎ ብራዛቪል ድሕሪ እቲ ዝተጋወሐ ዜና ህዝባ ኣብ ሻቕሎት ወዲቑ ምንባሩ ዘመልከታ ማዕከናት ዜና ፈረንሳ፣ መንግስቲ ድሕሪ ዝሃቦ መግለጺ ግና ናብራ ብስሩዕ ይቕጽል ምህላዉ ጠቒሰን። መብዛሕትአን ብምልካዊ ስርዓታት ንነዊሕ እዋን ዝመሓደራ ሃገራት ድሕሪ ዝካየድ ዕልዋ ናብ ሕንፍሽፍሽ ከም ዝሽመማ ሰነዳት ታሪኽ ይእምት። ደኒስ ሳሱ ንጌሶ ምስ ፕሬዚደንት ኤርትራ ኣቶ ኢሳያስ ኣፈወርቂ ብሓባር ኣብ ኣፍሪቃ ንዝነውሐ ዓመታት ኣብ ስልጣን ዝርከቡ መራሕቲ ተባሂሎም ምስ ቀዳሞት ሸሞንተ እዮም ዝስርዑ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።